ሓጺር ዛንታ ሕነ ቀራናት ንጓዕማማት። እዋኑ እዋን ሸበድበድን ጸወጋን፣ ደቂ ሰባት ፍሽኽታን ዋዛን ዘጥፍእሉ ግዜ እዩ። ብፍላይ ስድራ ሰሎሞን ደበሳይ። እንታይ እሞ ኣብ ዓለም ኩሉ ግዜ ኣንጻር እዩ። ገሊኡ ጸሊም፣ ገሊኡ ጻዕዳ፣ ገሊኡ ቀጢን፣ ገሊኡ ረጒድ፣ ኣብ ገሊኡ ሓዘን፣ ኣብ ገሊኡ ድማ ሓጎስን ደስታን። ኮታስ ኩሉ ኣንጻር። መቸም የሕዋት፣ ናይ ሓዘንን ናይ ሓጎስን ግዜስ ኣይኽልኣና ደኣ። ርግጸኛ እየ ገሌና ነታ ናይ ሓዘን ግዜስ ይኽልኣና ደኣ ትብሉ ከም ዘለኹም። እንታይ እሞ ኩሉ ግዜ ክትሕጎስን ምስ ሙሉእ ጥዕናኻን ኣይንበርኒ። ሰሎሙን በሳጉማ ገመል እንዳሰጎመ ብቕልጡፍ ከም ውላዳ ዘጥፍአት ኣደ ናብ ገዝኡ ገጹ ይጓዓዝ። ዋይ ወደይ፣ ኣንታ እንታይ ደኣ ኾን ኮይኑ? ካብ ዝቐነየስ ገዲድዎ ማለት ድዩ? እዋይ ኣንታ ኣምላኸይ፣ ኣንታ ኣምላኸይ ባዕልኻ ኣለኻ። ምዃንኮ ደይ ባዕለይ ዝህውትት ዘለኹ እምበር ባዕልኻ ትፈልጥ። ደቂ ሰባት ኮይንና እምበር ዋና ኣነዛርሕና እኮ ባዕልኻ ኢኻ። በዚ እንዳሓሰበ ከይተፈለጦ ገዛ ኣተወ። ኢንቲ ሳቢ፣ ከመይ ውዒሉ? እዚ ቆልዓ ከመይ ውዒሉ? ሓውሲ ሽብር ኢሉ ንሳባ ሓተታ። ይመራ ወደይ፣ ከመይ ውዒልካ? ደሓን እየ ባባ። ደሓን ኢኻ ዝወደይ? ደሓን ኢኻ? እንታይ ክገዝኣልካ እሞ? እንታይ ከምጻልካ? ምግቢ ከበልዒ ዶ? ኣይ፣ ንኾ ንእሽተይ ምስ በልዐ እዩ። ደሓን፣ ሕጂ እሞ ኣቕርብሉ፣ ባዕለይ ከብልዖ እየ ድሕሪ ምባል ኣዕሚቑ ኣስተንፈሰ። ሳባ ድማ ንኽሽነ ኸይዳ መግቢ ቀረበት። ድሕሪ ቁሩብ፣ ቁሩብ ሓግዘኒ መርሃ ወደይ፣ ቁሩብ ሓግዘኒ። ኣጆኻ ዝወደይ፣ ዋላ ዓረ እንዳጠዓመካ ተጸሚምካ ብላዕ። ምስ ኣተወ ይሰርሕ እዩ ዝወደይ። እንታይ እሞ? እንካ እሞ እዚኣ? እንካ እሞ? እንካ እዚኣ? እሞ ባባ ዕግርግር እንዲ ዝብለኒ ዘሎ። እወ ዝወደይ፣ እወ ደሓን ዝወደይ። ተጸሚምካ እሞ ብልዓዮ፣ ዋላ ኣውጽኣዮ። ንፉዕ፣ ንፉዕ ዝወደይ። ባባ ይኣኽለኒ። ሕራይ ዝወደይ፣ በቃ ቁሩብ ጽንሕ ኢልካ ድማ ትበልዕ። ሳባ፣ ሳባ፣ ሳባ ንዓኺ እንዴ? ኣቤት፣ እተን ቆልዑ የሳንን ፌሩዝን ከ ናበይ ከይደን? ዋእ፣ ንሰን ደኣ ንትምህርቲ ምሽ ከይደን? እሞ ንዕ በጃኺ ባዕልኺ ዋላ ለስላሳ ኣራንሺ ባናና ኣምጽሉ እምበር። በቃ ባባ፣ ምሽ ይበልዕ ኣለኹ፣ ይኣኽለኒ እዩ። ሕራይ ዝወደይ፣ ደይ ንኣሕዋትካ እዩ ዝኸውን። ሰሎሙን ጅቡኡ እንዳፈተሸ ንደገ ድሕሪ ምውጻእ፣ መጺኺ ዶ ሳባ? እዚ ቆልዓ ዋላ ረስኒ ሕማቕ እዩ ዘሎ። ኣንታ ሰሌ ሓወይ፣ ዋላ ውጻእ እኮ ጀሚራቶ ኣላ። እምባእ። እሞ ደሓን ኪዲ እሞ ንስኺ፣ እንኪ ገለ ገዚእክሉ ምጺ። ኣነ ምስኡ ክጸንሓኪ እየ። እሞ ስራሕ ከፍቂድካ ዲኻ? እወ፣ እወ። ሽዑ ምስ ደወልክለይ ንበሪ ዓርከይ ከፍቅደለይ ነጊረ እየ። ጥራይ ቀልጥፍ እሞ ምስ ተመለስኪ ናይ ምሸት ሕክምና ከነርእዮ። ኣነ ሪጋ ክሕዝ ክኸይድ እየ። ሕራይ በል፣ ሕራይ። ሰሎሙን ካብ ስድራ እንዳቦይ ደበሳይ ኣብ ከተማ ኸረን ዝተወልደ ኮይኑ፣ ብትእዛዝ ወለዱ ዝዓበየን ኣብ ትምህርቲ ድማ ብኣካውንቲን ናይ ቀዳማይ ዲግሪ ዘለዎን ብብጾቱ ይኹን ብወለዱ ብጠባዩ ብትግሃቱን ምስ ተፈትወ እዩ። ምስዛ ኣብ ህይወቱ ኣብሊጹ ዝሪኣን ብልቢ ዘፍቅራን ሳባ ሰበይቱ ድማ ኣብ ኮለጅ ዓዲ ቀይሕ እዮም ዝላለዩ። ኣብ መጀመርያ ኣብ ሓደ ኮለጅ ከም ዝነብሩ ከማን ኣይፈልጡን። ካብ ዕለታት ሓደ መዓልቲ ግን ኣብ ክላስ ጸኒሑ ናብ መደቀሲ ክፍሉ እንዳመጸ ናይ ተምሃሪት ኣይዲ ናምበር ይረክብ እሞ ኣብ መደቀሲኡ ኣትዩ ምስ ደቂ ገዝኡ ድሕሪ ምልዛብ፣ ሓደ ካብቶም ደቂ ገዝኡ ግን ብስእሊ ናይቲ ኣይዲ ነታ ሰብ ከም ዝፈልጣን ኣድራሻኣ ክሕብሮ ምዃኑን ይነግሮ። በዚ ተሰማሚዖም ኣብ ካፍተርያ ድራር ድሕሪ ምብላዕ፣ እዋኑ እዋን ፈተና ብምንባሩ፣ ካብ ገዛ ናብ ላይብረሪ ከይወጸት ኣይዲ ሒዙ ሓበሬታ ናይ ሮቤል ዓርኩ ናብ ገዛ እንዳ ሳባን ብጾታን ኳሕኩሐ። ሰላም ዝሓፍተይ፣ ከመይ ተምሲ? ጽቡቕ፣ ኣምላኽ ይመስገን። ሳባ ትበሃል ጓል ገዛ ኣላትኩም ዶ ሓቀይ? ኢሂ፣ ናይ ደሓን? ኣይ፣ ናይ ደሓን እየ ብስራሕ ደልያ። ሕራይ በል ክጽውዐልኪ እየ። ሳባ? ሳባ? ሰብ ኣለኪ ኢላ ናብ እንዳ ጎረቤት ኣተወት። ሳባ ኣቤት ኢላ ክትወጽእ፣ እቲ ኣብ ኣፍ ደገ ዝነበረ ሰሎሙን፣ ሰላማት ሳባ፣ ከመይ ትኾኒ? ጽቡቕ። እሞ ሓድሽ ሰብ ትፈትዊ ዲኺ ዋላ ከመይ? እንታይ ማለትከ እዩ? ማለተይሲ ጸገም ዘየምጽኣልኪ እንተኾይኑስ ክላለየኪ። ሰለሙን እበሃል። ኣነ ኸኣ ሳባ። ጽቡቕ ሌላ በሊ። ጽቡቕ ሌላ ኢላ ድሕሪ ምምላስ፣ በሊ ብዙሕ ንዘረባ ዝተቐረብኪ ትመስልኒ ኢኺ። በል ደሓን ካልእ መዓልቲ ነዕልል። ናይ ሎሚ መምጽኤ ግን ኣይዲ። እንታይ? ኣይዲ? ምሳይ ኣላ ጥራይ ከይትብለኒ። እወ፣ ሃልያስ ከረክበኪ ከማን መጽየ። ውይ፣ ብጣዕሚ እየ ዘመስግነካ። ኣይ፣ እንታይ ገይረ? እንኩሞ ናብ መጽናዕቲ፣ ኦኬ? ቴንክስ፣ ብጣዕሚ እየ ዘመስግነካ። እሞ እዛ ገዛ ርኢኻያ ኣለኻ። ኣይትጥፋእ ሓራይ። ቻው። ብኸምዚ ዝጀመረ ርክብ ካብ ምድላይ ናብ ፍትወት፣ ካብ ፍትወት ናብቲ ዓቢ ነገር ፍቕሪ ክምዕብል ግዜ ይወሰደሎምን። ብፍቕሪ ኣብ ኮሌጅ ዓዲ ቀይሕ ኣብ ዝነበሩሉ ንመን ደይ የዛርቡ? ንጓል ንወዲ፣ ንዓቢ ንንእሽተይ፣ ኮታስ ንኹሉ ሕብረተሰብ ናይቲ ኮሌጅ። እታ ብሼክስፒር ዝተጻሕፈት ሮሜዮን ጁልየትን ትብል መጽሓፍ ብሰሎምን ሳባን ምቐየርዋ ወይ ንጸሓፋይ ሼክስፒር መጠዓሰ ዘብል ፍቕሪ እዮም የሕሊፎም። ብኸምዚ ብኣእምሮና ክበጽሖ ዘይክእል ሓያል ፍቕሪ ተዓቂቦም ን5 ዓመት ድሕሪ ምጽናሕ ብቓል ኪዳን ተጸሚዶም ከኣ ሰለስተ ውሉድ ማለት መርሃዊ፣ ፌሩዝን የሳንን ወሊዶም ፍቕሮም ካብ ዝነበሩ እንዳማሞቑ ብስኒት ይነብሩ። መጺኺ ዶ ሳቢ? እወ ሰሊ ሓወይ። ከመይ ኮይኑ? ደሓን ድዩ እቲ ቆልዓ? በል ደሓን፣ ንስኺ ነዞም ቆልዑ እሞ ካብ ትምህርቲ ምስ መጻ ገዛ ተዓጺኺ ከይጸንሓ ናብዚ ጽንሒ። ኣነ ኸኣ ደሓን ንመርሃዊ ወደይ ሒዘ ንሆስፒታል ክወስዶ እየ። ህዋ፣ እንታይ ዘረባ ትዛረብ ኣለኻ? ኣነስ ምሳኺ እየ፣ ኣነስ ወደይ ሒዘ ደኣ ምሳኺ ሆስፒታል ክኸይድ። ዋላ እንዳ ጎረቤት ዘይጸንሓ፣ ንምሕረት ዘይንነግራ። ደሓን ደሓን ሳባ ሓፍተይ፣ ጸገም የብሉን፣ ድሕሪ ክድቅስ ኢሎምኒ ዘይድውለልኪ። ሕራይ በል ከምኡ ግበር። ሰሎሙን ዓይኒ ዓይኑ እንዳረኣየ ንመርሃዊ ወዱ ናብ ሆስፒታል ኣብጺሑ ኣርእዩ፣ ኩሉ እቲ ዘድልዮ መድሃኒት ሒዙ ናብ ገዝኡ ተመልሰ። እተን ኣብ ኣፍ ደገ ገዛ ክጻወታ ዝጸንሓ ዮሳንን ፌሩዝን ባባ ባባ ኢለን ብጉያ ናብ ሕቑፍኡ ዓረፋ። ከመይ ውዒልክን ዘን ደቀይ? ጽቡቕ ባባ፣ ኣነ ግን ኣብ ትምህርቲ ኣምሊሰ። እዋእ፣ ሓቃ ድያ ፌሩዝ ጓለይ? እወ፣ ደቂ ክላሳ ፎእ ፎእ ኣምሊሳ ይብልዋ ነይሮም። ደሓን እዛ ጓለይ፣ ደሓን ክትሓዊ ኢኺ። ገድፈኪ እዛ ጓለይ፣ ሕጂ ኸ ደሓን ዲኺ? ደሓን እየ ባባ። እንታይ ደኣ ዮሳን ጓለይ? ንሓውኺ እባ ሰላም በልዮ። እምቢ፣ ንሱ ኸማን ሰላም ዘይበለንስ። ኣንቲ ዮሳን ጓለይ፣ ንሱ ደኣ ሓሚሙ እንድዩ ዘሎ። እሞ ተምላስ ረስኒ እምበር ሓሚሙ፣ ኢዱ ደኣ ሓሚሙ እዩ። ኣንታ ሰሎሙን፣ እንታይ ደኣ ነቲ ቆልዓ ሒዝካስ ኣብ ኣፍ ደገ? ጠዋሊ ሳቢና፣ ኣደይ ደቅኺ ዝኸተራኒ። ንዑናይ በሉ እዞም ደቀይ። ንዕሞ ዮሳን ጓለይ ክሓቑፈኪ ኢሉ ሓቒፉ ንኹሎም ደቁ ኣኪቡ ንገዛ ኣተወ። እይ መርሃዊ ወደይ፣ ደሓን ዲኻ? እንታይ ከ ኢሎሞ? ኩሉ ጀነራል ቸክኣፕ ኣብ ገይሮምሉ፣ ንፋስ እዩ ወሲዱ ኢሎም ድማ ናይ ኩሉ መድሃኒት ሂቦምኒ ኣለዉ። ሕራይ ጽቡቕ። ዮሳን ጓለይ ንዕሞ። ሎሚ መምህር እንታይ ምሂራትኩም? ባባ፣ ኣብ ትምህርትና ዘሚርና፣ ጽንጽዋይ ተነጊርና፣ ሓሙሽተ ህዋሳት ተነጊርና። ንፍዕቲ እዛ ጓለይ። ሓሙሽተ ህዋሳት እሞ መን መን እዮም ዝበሃሉ? ዓይኒ መጠመቲ፣ መልሓስ መስተማቐሪ፣ ቆርበት መትሓዚ፣ ካልእ እሞ እንታይ? ኣሙጫ መሸሸቲ። ንፍዕቲ፣ ንፍዕቲ እዛ ጓለይ፣ ንፍዕቲ። ጽንጽዋይ ከኣ እባ ንገርና። ሕራይ። ሓደ ገብረሃና ነይሩ፣ ይከይን ነይሩ፣ መላጢ ነይሩ። ሓንቲ ጭሩ ድማ ነይራ። ኣብዛ መላጦ ሕርእ ኣቢላትሉ። ሂዲ ህቱም ኣብላዕ ኢልዋ። ንፍዕቲ እዛ ጓለይ፣ ንፍዕቲ፣ ብራቮ እዛ ጓለይ። ኣይ፣ ንስኻ ድማ ዘይጽላእካ። ኣይ፣ ሳባ ከምኡ ትበሊ። ንስኺ ከማን ጽንጽዋይ ዘይትኽእልሲ። ሕራይ በላ እዞም ደቀይ። ኣቦኽን ደኺሙ እዩ ዘሎ። ንዕነ እግርኽን ተሓጺብክን ደቅሳ። ናበይ እያ ከይዳ እዛ ቆልዓኸ? ፌሩዝ? ፌሩዝ! ንዓስከ ንሓፍትኺ እግራ ሓጺብካ ደቅስያ። ሕራይ ማማ። ሓዳር ሰሎሙንን ሳባን ብስቅያት መርሃዊ ወዶም ቆሪራ እያ። ኣብ መወዳእትኡስ ብርቱዕ ሕማም ብሞት ደኣ ተደምደመ። ወደየ፣ ወደየ መዓረየ፣ ቅድሜኻ ዘይገብረኒ ወደየ ኢላ ዳርጋ 2 ወርሒ ሙሉእ ከየዕረፈት በኸየትሉን ሓዘነትሉን። ጎረባብቲ ነዚ ብምርኣይ እንታይ ማለትኪ እዩ? ሳባ ይኣክል፣ ናይ ፈጣሪ ፍቓድ እዩ። ዝሓዘንክዮስ መዓስ ውሑድ ኮይኑ? ግደፍ ደኣ። ደኣ ነቲ ብዘይ ዝኾነ ንብዓት ኣእምሮኡ ክስሕት ኣብ ቀረባ ዘሎ ሰብኣይ ክረኣይ ራእዩ። እዋእ፣ ኣንቲ ቆልዓ ምስ ኣምላኽ ዲኺ ክትበኣሲ ደሊኺ? ኣምላኽ ንብረቱ ኣኪቡ ኣሎ፣ ኪዲ ጥራይ ጓል ክረኣይ ኢለን ገሰጻ። ገዛ እንዳ ሰሎም መርሃዊ ዝጀመረ ናብ ፌሩዝ እውን፣ ፌሩዝ እውን ምሳኻ ይሕሸኒ ብምባል ንመርሃዊ ኣርኪባቶ እያ። እቶም ዝተረፉ ኣባላት ናይታ ስድራ ኸኣ ዓራት ሒዞም ኩሎም መንገዲ መርሃዊ ዝመረጹ እዮም ዝመስሉ። ባባ፣ ባባ፣ ርእሰይ ሕሚኒ። እቲ ከም ሰቡ ዓራት ዝሓዘ ሰሎሞን ከኣ ንጓሉ ክእብድ ይፍትን እሞ ሓይሊ ይስእን። ኣጆኺ እሳም ጓለይ፣ ኣጆኺ። እታ ከም ሰባ ዓራት ሒዛ ዝነበረት ሳባ ካብ ምግራም ሓሊፋ ከም ዓንዲ ደሪቓ እንታይ ኢና ኮይንና? ወረ እንታይ እዩ ወሪድና? ንሕቶ ነብሳ መልሲ ስኢናትሉ ተዓኒዳ ትረአ። ስምዒ እንዶ ኣደ፣ ኣደ ኣለኺ ዶ? ኣደ ንዓኺ እንዴ? ኢሉ ሰሌ ነዲኡ ብምጽዋዕ፣ እዛ ቆልዓ ደቂሳ ድያ ዋላ? ደቂሳ እያ። እወ ሰለሙን ወደይ ደቂሳ እያ። በሊ ንዓይን ንሳባን በይንና ግደፍና። በይንና ግደፍና፣ ኣደ እቲ ማዕጾ ኸኣ ዕጸውዮ። ሕራይ ዝወደይ። ሳባ፣ ሳባ ትሰምዕኒ ዶ ኣለኺ? እታ ኣብ ብርቱዕ ሓሳብ ዝነበረት ሳባ ኸኣ፣ እወ ሰምዓካ ኣለኹ። ሳባ ሓፍተይ፣ መጀመርያ ይቕረ ግበርለይ። ይቕረ ግበርለይ ሳባ ሓፍተይ። ናይ ምንታይ ትዛረብ ኣለኻ? ሳባ ሓፍተይ፣ ኣነ ብጀካኺ ዘፍቅራ ከም ዘይብለይ መቸም ትፈልጢ ኢኺ። እዚ ኩሉ ወሪዱና ዘሎ ግን ብሰንከይ። ኩሎም ደቀይ፣ ንስኺ ሳባ ሓፍተይ፣ ብልብኺ ይቕረ ግበርለይ። ዋእ፣ ኣንታ ሰሌ ሓወይ፣ ብዛዕባ እንታይ ትዛረብ ኣለኻ? ብዛዕባ እንታይ ትዛረብ ኣለኻ ከማን ምርዳእ ኣቢኒ። እወ ደሓን፣ ሓደ መዓልቲ ምስ መሳርሕተይ ኣብ ሓደ ባር ኣቲና ብመስተ ተሰኒፍና በብዝወደቕናዮ ኢና ሓዲርና። እዋእ፣ እሞኸ? ካብተን ኣብቲ ባር ትሰርሕ ሓንቲ ባሪስታ ምስኣ እየ ሓዲረ። እዛ ናይ ሓንቲ መዓልቲ ስሕተት ድማ ሞት ናይ ኩልና ስድራ ቤት ኮይና። እዋእ፣ ኣይኣምንን እየ። HIV ኤድስ? እወ ሳቢ፣ እወ። ኣነ እቲ ዘሕዝነኒ ግን ንዓኽን ነተን ምጭዋት ደቀይን ንመርሃዊ ወደይን ምልካመይ እዩ። ሕነ ቀራናት ንጓዕማማት። ምሳኹም ዝጸናሕኩ ተራኽን ጸሓፍን ዮናስ ኣብርሃም።